ጀሚሩ ኣሎ። ርእሰ ምምሕዳር ትግራይ ዶክተር ደብረጽዮን ንሰላማዊ ዝርርብ ቅሩብ ምዃኑ ኣፍሊጡ። ኣብ ኢትዮጵያ ንዝተወልዐ ኲናት ዝኹንንን ንሰላም ዝጽውዕን ፌርማታት ድማ ይተኣኻኸብ ኣሎ። ብኩሉ ወገን ዝመውት ወገንና እዩ። ዘተሓሳስብ ነገር እዩ። መሊሱ ከምቲ ናይ ቅድሚ ሕጂ ኣብ ዘጣዕስ ኩነታት ከይፍጠር ዝዓለመ እዩ ማለት እዩ። ብተመሳሳሊ ንሰላም ዝጽውዕን ተወለድቲ ትግራይ ብመንነቶም ዝበጽሖም ጥቕዓት ዝኹንንን ሰልፊ ኣብ ኣሜሪካ ተኻይዱ። ብኻልእ ወገን 90 ሚእታዊት ውጽኢታዊ ዝተባህለ ክታበት ኮሮና ቫይረስ ተማሂዙ ኣሎ። ሓጸርቲ ዜናታት ኣህጉርናን ዓለምናን እውን ክነቕርብ ኢና፣ ክትከታተሉና ብኽብሪ ንዕድም። ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል፣ እቲ ኣብ ኢትዮጵያ ተፈጢሩ ዘሎ ቅልውላው ብሕብረት ኣፍሪቃ ብሰላማዊ ዘተ መዕለቢ ክረክብ ከም ዝደሊ ኣፍሊጡ። ዶክተር ደብረጽዮን፣ እቲ ተኸሲቱ ዘሎ ቅልውላው ኣብ መላእ ሃገር ኲናት ሕድሕድ ክስዕብ ከም ዝኽእል ብምስጋእ፣ እቲ ጸገም ብሰላማዊ ዘተ ክፍታሕ ለበዋ ዘቕረበ ኮይኑ፣ ብ6 ሕዳር 2020 ንኣቦ መንበር ሕብረት ኣፍሪቃን ፕረዚደንት ደቡብ ኣፍሪቃ ሲሪል ራማፎሳ ኣብ ዝጸሓፎ ደብዳበ፣ እቲ ሃገራዊ ዘተ ብመሪሕነት እቲ ሕብረት ክካየድ ከም ዝደሊ ሓቢሩ። እቲ ዝርርብ ኩሎም ዝምልከቶም ሓይልታት ፖለቲካን ሲቪካዊ ማሕበራትን ዘካተተ ክኸውን ድማ ኣስሚሩሉ ኣሎ። እንተኾነ፣ ቀዳማይ ሚኒስትር ኣብይ ኣሕመድ ገበነኛታት ኣኽበርቲ ሕጊ መሲሎም ካብ ተሓታትነት ሕጊ ከምልጡ ኣይኽእሉን ብምባል፣ እቲ ስጉምቲ ክቕጽል ምዃኑ ትማሊ ብቋንቋ እንግሊዝኛ ኣብ ዝሃቦ መግለጺ ኣፍሊጡ እዩ። ኣብ መዋስንቲ ከባቢታት ትግራይን ኣምሓራን ኣብ መንጎ ሓይልታት ጸጥታ ፌደራልን ትግራይን ቅሉዕ ኲናት ካብ ዝጅመር ሻድሻይ መዓልቲ ኣቑጺሩ ኣሎ። ካብዚ ብዝብገስ ህልዊ ኩነታት እቲ ክልል እንታይ ይመስል ዝብል ምስ የማነ ናግሽ ኣውቂዕና ኣለና። ንእሽተን ሻቕሎት ፈጢሩሉ ዘሎ፣ ብፍላይ ገያሾ ብዝምልከት ብዝተፈላለየ ምኽንያት ካብ ትግራይ ብፍላይ ወፂኦም ዝፀንሑ ገያሾ ማለት እዩ፣ ክምለሱ ስለ ዘይከኣሉ፣ መጓዓዝያታት ተዓፅዩ ስለ ዘሎ፣ ቤተሰቦም ኣብ ምንታይ ኩነታት ይርከቡ፣ ስድርኦም ኣብ ምንታይ ኩነታት ከም ዝርከቡ፣ ፈተውቶም፣ እቲ ስልኪ እውን ስለ ዘየለ፣ ዝኾነ ይኹን ናይ ኮሚኒኬሽን መንገድታት እውን ዝተዓፅዩ ስለ ዘሎ፣ ሻቕሎት ዘለዎም ብዙሓት ሰባት ካብ ትግራይ ወፃኢ እውን ዘለዉ ብፍላይ ማለት እዩ፣ ስልኪ እውን ብዓብዩ ስለ ዘየለ፣ ኣበይ ከባቢ እንታይ ከም ዘሎ እውን ኣይፈልጥን እቲ ሰብ። ካልእ እቲ ስግኣት ፈጢሩ ዘሎ ብተደጋጋሚ ኣብ ትግራይ ዝካየድ ዘሎ ደብዳብ ነፋሪት እዩ። እዚ ባዕሉ ቀዳማይ ሚኒስትር ኣብይ እውን ንጹሃን ዜጋታት ኣይድብድባን እንተበለ እኳ ኣብ ልዕሊ ህዝቢ ዓብዪ ሻቕሎት ፈጢሩ ኣሎ። ምኽንያቱ ከምኡ ዓይነት ኣብ ደብዳብ ነፈርቲ ዘሎ ተዘክሮ ሕማቕ እዩ። ግርም፣ ንዝሓለፉ ሽዱሽተ ወይ ሸውዓተ መዓልታት እውን ኣገልግሎት ባንኪ ምስ ዘይምህላው ተታሒዙ ኣብ ዝተፈላለዩ ሰባት ሻቕሎት ከም ዝዓሰለ ይዝረብ እሞ፣ ምስዚ ብዝተሓዝ ዘለካ ሓበሬታ እንታይ እዩ? እቲ ቀንዲ ጸገም ሕዚ ዘልዐልክዮ እዩ። ብዙሕ ሰራሕተኛ መንግስቲ ብፍላይ ወርሓዊ መሃይኡ ካብ ባንክታት እዩ ዝቕበል። ናብ ቁጽሪ ሕሳቡ ኣታዊ ይግበረሉ እሞ ኣውፂኡ ይጥቀም ማለት እዩ። ሕዚ ግን ከምኡ ክገብር ኣይከኣለን። ብዙሓት ዘዘራረብናዮም ሰባት እንታይ ከም ዝገብሩ ጨኒቕዎም ከም ዘሎ እዮም ዝዛረቡ። ሓንቲ ንኣብነት ኣደ ሰለስተ ቆልዑ መሃያ ካብ ባንክ ተውፅእ ብዘይምኽኣላ ጨኒቑኒ ኣሎ ክትብል ተዛሪባትና ማለት እዩ። ብፍላይ ንመቐለ እንተወሲድና ሕፅረት ቀረብ ብምንባሩ ልዑል ጠለብ ህዝቢ እዩ ዘሎ ኣብ ዕዳጋ እንተወሲድኪ። ሕዚ ድማ ነቲ ቀረብ ዝዕድግ ህዝቢ የለን ዝብል ሪፖርታት ኣሎ። ንኣብነት ወይዘሮ ኣስመላሽ ገብረስላሴ ትበሃል ኣብ ዕዳጋ ሽንጉርትን ኮሚደረን ዘወፍራ ነጋዲት እየን። ህዝቢ ገንዘብ ክረክብ ስለ ዘይከኣለ ኣስቤዛ ዝዕድግ ይውሕድ ኣሎ። ህዝቢ እውን ዓዲጉ ክጥቀም ኣይከኣለን። ንሕና እውን ሸይጥና ገንዘብ ክንረክብ ኣይከኣልናን ኢለናና ማለት እዩ። ካልእ ምናልባት ምስዚ ኣተሓሒዘ ከቕርበልኪ ዝኽእል ምስ ማይ ብዝተኣሳሰር እዩ። ብፍላይ ኣብ ከተማ መቐለ እንተወሲድኪ ካብ ቀደሙ እውን ሕፅረት ቀረብ ማይ ኣሎ። ኣብዚ ሕዚ እዋን ከዓ ማይ ዘራግፋ ዝነበራ ቡምባታት እውን ጠፊኤናና ገለ ዝብል ኣምፁልና ንምባል እውን ስልኪ ከይድውሉ ስልኪ የለን። ኣብቲ ህዝቢ ብዙሕ ስምዒታት ኣሎ። ኲናት በላዕ ሰብ እዩ። እንተኾነ ግን እዚ ኲናት እዚ ከም ገለ ኢሉ ዘብቅዐሉ ኩነት ዶ ኾን ኣይፍጠርን ገለ ዝብል ኣብዝሓ ናይቲ ሰብ ስምዒት ይመስል ማለት እዩ። ብፍላይ ብሰንበት ኣብ ዝተፈላለዩ ኣብያተ ክርስቲያናት ኣብ ጸሎትን ምህልላን ዝነበረ ህዝቢ ናይ ነፋሪት ድምፂ ምስ ተሰምዐ ፋሕ ኢሉ ነናብ ገዛውቱ ክሃድም ሪፖርተርና እውን ካብቲ ከባቢ ተዓዚቡ እዩ ማለት እዩ። ካብዚ ዛዕባ ከይወፃና ኲናት ኣይንደልን ዝብሉ ተቐማጦ ሰሜን ኣሜሪካን ኢትዮጵያውያን እቲ ጸገም ብዘተ ንክፍታሕ ዝጠልብ ሰላማዊ ሰልፊ ኣካይዶም ኣለዉ። ካብ ኣዋሃድቲ እቲ ሰልፊ ዝኾነ ኣሉላ ሰሎሞን ናብ ስቱድዮ ቅድሚ ምእታውና ዝሃበና ሓበሬታ ኣሎ። ኲናት ኣይንደልን ዝብሉ ተጋሩ ንኤርትራውያን ከምኡውን ካልኦት ብሄራት ኢትዮጵያ ብዋናነት ናይ ኦሮሞ ተወለድቲ ናብ ትግራይ ዝወፍር ሓደ ሰብ ክህሉ የብሉን። ትግራይ ኣካል ናይ ሓደ ሃገር እያ። እቶም ኣብ ትግራይ ዘለዉ ዜጋታት እውን ኣካል ናይታ ሃገር ዘለዉ ዜጋታት እዮም። እዚ ኣጥቢቕና ነውግዞ፣ ንኹንኖ። ኲናት የድልየናን፣ ናይ ኢትዮጵያ ጸገም ፖለቲካ እዩ፣ ፖለቲካ ከዓ ብዘተን ብልዝብን እዩ ዝፍታሕ ዝብል እምነት ዘለዎም እዮም ነዚ ሰልፊ እዚ ጸዊዖምዎ ዘለዉ ማለት እዩ። ንዓለም ለኸ ማሕበረሰብ ብፍላይ ከዓ ንመንግስቲ ኣሜሪካ እዚ ኲናት እዚ ደው ክብል ናብ ንቡር ክምለስ ኩነታት ዘለዉ ጸገማት ከዓ ኣፈላላያት ብዘተ ክፍትሑ ንምጽዋዕ እዩ። ብኣኻትኩም ወገን እቲ መፍትሒ ናይዞም ክልተ ወገናት ጉዳይ እንታይ ክኸውን ትጠልቡ? ጽቡቕ መፍትሒ ኢልና ንሓስቦ ንሕና ሓደ ኣብ ሓደ ሃገር ውሽጢ ንዘሎ ዜጋኻ ሰራዊት ብምስዳድ ደብዳብ እንዳፈጸምካ እንዳቐተልካ ዝፍታሕ ጸገም ኣሎ ኢልና ኣይንኣምንን። እቲ ሰራዊት ብህጹጽ ናብ ንቡር ስርሑ ክምለስ ኣለዎ። ናይ ፖለቲካ ኣፈላላይ ብፖለቲካዊ ብልዝብ እዩ ክፍታሕ ዘለዎ ኢልና ንኣምን። ማሕበረሰብ ዓለም እውን እዚ ክርደአልና፣ ሓደ እቲ ኣብ ልዕሊ ዝኾነ ኣካል እዩ ስጉምቲ ንወስድ ዘለና፣ ሕጊ ኢና ንኽብር ዘለና ዝብል ፈጺሙ ኣብ መሬት ዘየለ ሓቂ ዘይኮነ ነገር ምዃኑ ምንጋር እዩ። ካብኡ ከዓ እዚ ኲናት እዚ ደው ክብል እቲ ወጥሪ ክቕንስ ማሕበረሰብ ዓለም መንግስቲ ኣሜሪካ ጽዕንቶ ክገብሩ ኣብ ልዕሊ መንግስቲ ኣብይ ኣሕመድ ንጽውዕ። ስለዚ እተን ሃገራት ዝህብኦ ዘለዋ ደገፍ ሓገዛት ከቋርጻ ኣብ ልዕሊ ጽዕንቶ ክገብራሉ ኢና ንጽውዕ ማለት እዩ። ብኻልእ ወገን ሲቪካዊ ማሕበር ወፍሪ ሰላም ዝሓለፈ ሰሙን ኣብ መንጎ መንግስታት ፌደራልን ክልል ትግራይን ዝተወልዐ ኲናት ዝኹንን ንሰላም ዝጽውዕን ጥርዓን ብምዝርጋሕ ፊርማታት የተኣኻኽብ ኣሎ። ኣብቲ ካብ ዝዝርጋሕ ኣርባዕተ መዓልታት ኣቑጺሩ ዘሎ ምትእኻብ ፊርማ ልዕሊ 7000 ሰባት ክታሙ ኣንቢሮምሉ ከም ዘለዉ ተፈሊጡ ኣሎ። መስራቲ እቲ ማሕበር ዶክተር ነጋሲ ንዕላማ እቲ ምትእኽኻብ ፊርማ ብኸምዚ የብርህ። ሰላም ንኽነብር፣ ህዝብታት ንክቆስኑ ኣብ ንሰርሐሉ ዝነበርና እዋን ብዓቕምና ማለት እዩ፣ እዚ ሕማቕ ኣጋጣሚ ኲናት ኣጋጢሙ። ስለዚ ንሕና ሓደ ከም ናይ ወፍሪ ሰላም ዕላማ እንታይ እዩ? ሰላም ንምውሓስ፣ ሰላም ንምምፃእ ኣብ ሕብረተሰብ ስለ ዝኾነ ብሰንኪ ኲናት ሕብረተሰብ ንኸይጉድኡ፣ እቲ ጉድኣት ናይቲ ኲናት ኣብቲ ዝተሓተ ፀፍሒ ንምውራድ ዓቕሙ ይገብር ማለት እዩ ወፍሪ ሰላም። ስለዚ እቲ ፐቲሽን ካብዚ ተላዒሉ ንህብረተሰብ ዓለም ፃውዒት ትገብር ማለት እዩ። ሕብረተሰብ ዓለም ኢዱ እትዩ ፅልውኡ ገይሩ ነቲ ተጀሚሩ ዘሎ ዘየድላይ ኲናት መሊሱ ከምቲ ናይ ቅድሚ ሕጂ ኣብ ዘጣዕስ ኩነታት ከይፍጠር ዝዓለመ እዩ ማለት እዩ። ንፌደራል መንግስቲ ኢትዮጵያን ንክልል ትግራይን ነቲ ኣትዮሞ ዘለዉ ኲናት ደው ንኸብሉ ብቕፅበት ካብኡ ጀሚሩ ክሳዕ ሕብረተሰብ ንኸይጉዳእ ዝሓትት ፐቲሽን እዩ ማለት እዩ። ኣህጉራዊ ማሕበረሰብ ነዚ ኲናት ጠጠው ኣብ ምባል ክሕግዘና ኢና ነዚ ጥርዓን ኣበጊስና ፌርማ ንእክብ ዘለና ዝበለ ኣቦ መንበር ሰላም ኢንቨስትመንት ክለብን ንጡፍ ኣባል ማሕበር ወፍሪ ሰላምን ኣቶ ማእከለ መንገሻ፣ እኹል ፊርማ ምስ ተኣከበ እቲ ጥርዓን ጸለውቲ ንዝበሃሉ ትካላትን ውልቀ ሰባትን ክቐርብ ምዃኑ ሓቢሩ። ብኩሉ ወገን ዝመውት ወገንና እዩ። እዚ ንዓና ዘተሓሳስብ ነገር እዩ። ኣብዚ ተዓዋቲ ኣሎ ኢልና ኣይንኣምንን፣ ቁም ነገር ኣለዎ ኢልና ኣይንኣምንን። ትውግእ ሰላም ክመፅእ ዝኽእል ተዘራሪብካ መፍትሒ ብምርካብ ጥራሕ እዩ ኢልና ኢና ንኣምን። ብጠበንጃ ዝመፅእ መፍትሒ ስለ ዘየለ ሓግዙና ኢና ንብል ዘለና። ናይ ዓለም ህዝቢ ክሕግዘና ክንሓትት ኢና እቲ ፔቲሽን ነፍርሞ ዘለና። ቀፂልና ንሕና ናብ ኩሉ ናይ ዓለም ሕብረተሰብ፣ ሁማን ራይትስ ኦርጋናይዜሽን፣ ሁማን ራይትስ ዎች፣ ዩናይትድ ኔሽንስ፣ ዋላ ነቶም መራሕቲ ኣብ ዓዲ እውን፣ ንኩሎም ኣብዚ ዓዲ ዘለዎ ገቨርነርስ፣ ሴኔተርስ፣ ንኩሉ ክድግፈና ዝኽእል ድምፂ ከልቅሐና ንዝኽእል ኩሉ ክንህብ ኢና ማለት እዩ። ሕጂ ንኣብነት ኩሎም ሴኔተራት ኣፕሮች ክንገብሮም ኢና፣ ቀሪብና ዘራሪብና ሓግዙና እንተኢልናዮም ክሕግዙና እዮም ዝብል እምነት እኒሄና። ወፍሪ ሰላም ካብ ፖለቲካን ሃይማኖትን ነፃ ዝኾነ ኣብ መንጎ ኢትዮጵያን ኤርትራን ሰላም ንምስፋን ዝንቀሳቐስ ብኤርትራውያንን ኢትዮጵያውያንን ኣብ 2018 ዓመተ ፈረንጂ ኣብ ኣሜሪካ ዝተመስረተ ሲቪካዊ ማሕበር እዩ። ሎሚ መዓልቲ ካብ ዝወዓሉ ሓፀርቲ ዜናታት ክነቕርብ። ፖሊስ ኬንያ መምርሒ ኮቪድ-19 ኣየኽበሩን ዝበሎም 1000 ሰባት ኣሲሩ ኣሎ። ሰብ መዚ እታ ሃገር መብዛሕትኦም ሰባት ካብ ወርሒ መጋቢት ጀሚሩ ዝርግሐ እቲ ቫይረስ ንምክልኻል ኣብ ኣብያተ መስተ ዝተደንገገ ሰዓት ሕላፍ ዘየኽበሩ ምዃኖም ገሊፆም ኣለዉ። ኣብ ሞዛምቢክ ልዕሊ 50 ሰላማውያን ሰባት ብእስላማውያን ዕጡቓት ተሰይፎም ከም ዝተቐትሉ ጸብጻባት ካብታ ሃገር ሓቢሮም። ኣብታ ኣብ ሰሜናዊ ክፋል ሞዛምቢክ ዝርከብ ዞባ ካቦ ዴልጋዶ ዝተፈጸመ መጥቃዕቲ ቁጽረን ዘይተፈልጠ ደቂ ኣንስትዮ ተጨውየን ከም ዘለዋ እውን ተሓቢሩ ኣሎ። ካውንስል ስደተኛታት ኖርዌይ ከም ዝበሎ ኣብ ዒራቕ ዝተመዛበሉ ሰባት ዝጸንሕሎም ብርክት ዝበሉ ማእኸላት ይዕጸዉ ስለ ዘለዉ ኣስታት 100,000 ሰባት መዕቆቢ ክስእኑ እዮም ኢሉ። 6 ሚልዮን ዝጽግዑ ዒራቃውያን ብምኽንያት ምስ ጉጅለ ዳዕሽ ዝካየድ ኲናት ካብ ቤት ንብረቶም ዝተመዛበሉ እዮም። ኣብዚ ሕዚ እዋን 1.3 ሚልዮን ሰባት መዕቆቢ የብሎምን። ሓያሎ ተቐናቐንቲ ወገናት ኩናት ሓድሕድ ሊብያ ድማ ሰላማዊ ፍታሕ ንምርካብ ኣብ ቱኒዝያ ዘተ የካይዱ ኣለዉ። ኣብቲ ብኣካል ዝግበር ዘሎ ርክባት ኣብ ምርግጋእ ተሓሪምዋ ዘለዎን ሃገር ናይ ሓባር መንግስቲ ንምምስራት ዘኽእል ስምምዕ ንምብጻሕ ይላዘቡ ከም ዘለዉ ተሓቢሩ። እቲ ብዓሰርታት ዝቑጸሩ ወከልቲ ዝሳተፍሉ ዘሎ ኣኼባ ብመንጎኝነት ሕቡራት ሃገራት ዝካየድ ዘሎ እዩ። ደቂ ሰባት ብኮሮና ቫይረስ ከይልከፉ ልዕሊ 90 ሚእታዊት ናይ ምክልኻል ዓቕሚ ከም ዘለዎ ዝተገልጸሉ ክታበት ተረኺቡ ኣሎ። እቲ ክታበት ኣብ ልዕሊ 43,000 ሰባት ፈተነ ከም ዝተኻየደሉ ይግለጽ። ኣኽሊሉ ጸጋይ። እቲ ብክልተ ኩባንያታት ወግዓዊ ዝተገበረ ሓድሽ ክታበት 90 ሚእታዊት ንሰባት ካብ ኮሮና ቫይረስ ከም ዝከላኸል እዩ ተሓቢሩ ዘሎ። ኩባንያታት ፋይዘርን ባዮ ኢንቴክን ምርካብ እቲ ክታበት ኣብ ዓውዲ ሳይንስን ንደቂ ሰባትን ዓብዪ ዕድል እዩ ኢሎም። ኣብ ሽዱሽተ ሃገራት ዝርከቡ 43,500 ሰባት ኣብ መስርሕ ፈተነ እቲ ክታበት ክሳተፉ ከም ዝተገበረ ዘዘኻኸሩ እቶም ኩባንያታት፣ ኣብቲ ዝተገበረ ፈተነ ዘጋጠመ ጸገም ጥዕና ከም ዘይነበረ ገሊጾም። ፋይዘርን ባዮ ኤንቴክን እቲ ክታበት ኣብ መዛዘሚ ወርሒ ሕዳር ናብ ኣገልግሎት ክበቅዕ ሕቶ ኣቕሪቦም ኣለዉ። ካልኦት ብዙሓት ዓይነታት ክታበታት ኮሮና ቫይረስ ኣብ ናይ መወዳእታ ደረጃ ፈተነ ከም ዝርከቡ ዝግለጽ ኮይኑ፣ እዚ ክታበት ድማ ተስፋ ካብ ዝተገበረሎም ብቐዳምነት ዝስራዕ እዩ ተባሂሉ ኣሎ። እቲ ክታበት ሰብነትና ምስቲ ሕማም ክላመድን ዓቕሚ ምክልኻል ሕማማት ከማዕብልን ከም ዘኽእል ብፈተነ ተረጋጊጹ እዩ። ንፈተነ ድማ ኣብ ክልተ ዙር ነቶም ሰባት ከም ዝተዋህቦም ተፈሊጡ። ኣብ ኣሜሪካ፣ ጀርመን፣ ብራዚል፣ ኣርጀንቲና፣ ደቡብ ኣፍሪቃን ቱርክን ኣብ ዝተኻየደ ፈተነ፣ እቲ ካልኣይ ዙር ክታበት ምስ ተዋህበ 90 ሚእታዊት ክከላኸል ከም ዝኽእል እዩ ተረጋጊጹ። ኩባንያታት ፋይዘርን ባዮ ኤንቴክን ክሳብ መዛዘሚ 2020 ኣብ ዘሎ እዋን 50 ሚልዮን ክታበት ከም ዘቕርቡ ብምሕባር፣ ኣብ 2021 ድማ 1.3 ቢልዮን ከም ዘፍርዩ ኣፍሊጦም ኣለዉ። እንተኾነ፣ እቲ ክታበት ኣብ ትሕቲ ኣሉታ 80 ዲግሪ ሴንቲግሬድ ዝሓሊ ዘለዎ ቦታ ክቕመጥ ዘለዎ ብምዃኑ፣ ኣብ ምጉዕዓዝን ምዕቃብን ጸገማት ከየጋጥም ብኣጋ ተሰጊኡ ኣሎ። ዛጊድ ድማ ብሪጣንያ 30 ሚልዮን እቲ ሓድሽ ክታበት ክፈርየላ ጠለብ ኣቕሪባ ኣላ። ኣብ መረጻ ኣሜሪካ 2020 ሕጹይ ዴሞክራት ጆ ባይደን ፕረዚደንት ኮይኑ ተመሪጹ እዩ። ኣብ ኢትዮጵያ ክልል ጋምቤላ ዝተወለደ ኦባላ ኦባላ ድማ ኣብቲ ዝዓበየሉ ከባቢ ብዝነበረ ጎንጺ ኣኩኡን ካልኦት ብኣማኢት ዝቑጸሩ ሰባትን ክሞቱ ከለዉ ርእዩ እዩ። ካብዚ ብምህዳም ናብ ኬንያ ተሰዲዱ ኣብ መዕቆቢ ስደተኛታት ን10 ዓመታት ጸኒሑ። ድሕሪኡ ናብ ኣሜሪካ ግዝኣት ሚኒሶታ ኣብ እትርከብ ከተማ ኦስቲን ክነብር ጀሚሩ። ኣብዚ ሕዚ እዋን ድማ ፈላማይ ጸሊም ኣባል ባይቶ እታ ከተማ ኮይኑ ተመሪጹ ኣሎ። ብኸመይ ናብዚ ደረጃ በጺሑ? ንመሳርሕትና ኤልያስ ሆርዶፋ ተመክሮ ኣካፊልዎም። And then I moved in Austin. ልክዕ ኣብ ከተማ ኦስቲን ምንባር ምስ ጀመርኩ፣ ንነበርቲ እታ ከተማ "ከንቲባኹም መን ከም ዝኾነ ትፈልጡ ዶ?" ክብል ሓቲተዮም። እንተኾነ ኩሎም "ከንቲባ ከም ዘለና ንፈልጥ ኢና፣ ግን ድማ መን ከም ዝኾነ ኣይንፈልጦን" ኢሎምኒ። ብድሕሪኡ ናብ ቤት ጽሕፈት እቲ ከንቲባ ከይደ፣ "ኦባላ ኦባላ እበሃል። ናብዛ ከተማ ኣብ ቀረባ እዋን እየ መጽየ። ክሕግዘኩም እትደልይዎ ዝኾነ ዓይነት ነገር እንተ ደኣ ሃልዩ ድልው እየ" ኢለዮም። እቲ ከንቲባ ብጣዕሚ ተገሪሙ፣ "ንስኻ ናብ ከተማና መጺኻ ክሕግዘኩም ኢልካ ክትሓትት ከለኻ ፈላማይ ስደተኛ ኢኻ" ኢሉኒ። ብድሕሪኡ ምስቲ ከንቲባ ተቐራሪበ ክሰርሕ ጀሚረ። ድሕሪ ሓደ ዓመት ድማ ኣባል ቦርድ ሰብኣዊ መሰል እታ ከተማ ኮይነ ከገልግል ጀሚረ። ኣብዚ ከባቢና ካብ ዝነብሩ እቶም 95 ሚእታዊት ጸዓዱ እዮም። ኣፍሪቃ ኣሜሪካውያንን ካልኦትን ብቑጽሪ ውሑዳት እዮም። ኣነ ኣሜሪካዊ ዜግነት ዝረኸብኩሉ እዋን ኣብ ዝሓለፈ ታሕሳስ እዩ። ሕጹይ ተወዳዳሪ ኮይነ ክቐርብ ዝወሰንኩሉ እዋን ድማ ኣብ ዝሓለፈ ወርሒ ግንቦት እዩ ነይሩ። ናተይ ቀንዲ ተፎኻኻሪት ኮይና ዝቐረበት ሄለን ትበሃል። ኣብዚ ኣብ ከተማ ኦስቲን ተወሊዳ ዝዓበየት እያ። ን66 ዓመታት ኣብዚ ነይራ እያ። እቲ ውድድር ቀሊል ኣይነበረን፣ ግን ድማ ነበርቲ ከተማ ኦስቲን ንዓይ መሪጾምኒ። People of Austin decided to vote for me. ኦባላ ከም ዝብሎ እንተኾይኑ፣ ከተማ ኦስቲን ኣብ ውሽጢ ናይ 152 ዓመታት ታሪኻ እያ ንፈለማ እዋን ጸሊም ኣሜሪካዊ ኣባል ባይቶ ምምሕዳር ከተማ ገይራ መሪጻ ዘላ። ናብቲ ውድድር ክቐርብ ከሎ ክዕወት እየ ዝብል ሙሉእ ምትእምማን ከም ዘይነበሮ ብምግላጽ ድማ፣ "እንተ ጽዒርካ ዘይከኣል ሕልሚ የለን" ይብል። ክቡራትን ክቡራናን፣ ንሎሚ ዝነበሩና ምድላዋት ነዚኦም ይመስሉ ነይሮም። ንሰናይ ምክትታልኩም ካብ ልቢ ነመስግን። ተወሳኺ ሓበሬታ ኣብ መርበብ ሓበሬታና www.bbc.com/ትግርኛ ምርካብ ከም እትኽእሉ ነዘኻኽር። ሰሰናዩ።